ዒድ መባረክ። ኣላህ ይባርክ። እንኳዕ ኣብፀሐኪ። ሓቢብ ኣብፀሐና። ደሕና ዲኹም? በዓል ከመይ እኒኦ? ጽቡቕ እዩ። ሰላም ድዩ? ሰላም ኢና፣ ኣልሓምዱሊላህ። እሺ፣ እግዚኣብሔር ይመስገን። ኣሚን። እንኳዕ ኣብፀሐኩም። እሺ። الصلاة والسلام على سيد المرسلين. اللهم إنا نسألك بأن لك الحمد لا إله إلا أنت. اللهم اجعل بلدنا هذا آمنا. اللهم ارزقهم من حيث لا يحتسب. اللهم أمن أهلنا. اللهم بارك لنا في عيد عرفة، عيد الأضحى. اللهم انزل السلام في بلدنا. يا الله، اللهم سلام بعرفة በዓል يا ربي الله. ንሰዓብቲ እምነት እስልምና እንኳዕ ንዒድ ዓረፋ እንኳዕ ኣብፀሐኩም ኣብፀሐና ክንብል ንፈቱ። ክቡራት ተመልከትና፣ እዚ ፍሉይ ምድላው በዓል ዒድ ኣልኣድሓ እዩ። ናይ ሎሚ ፍሉይ ምድላው በዓል ዒድ ኣልኣድሓ ካብ ከተማ ድሬዳዋ፣ ናይ ብሄር ብሄረሰባት ከተማ፣ ኩሉ ሃይማኖት ተኸኣኢሉ ዝነብረላ፣ ኩሉ ተፈቓቒሩ ዝነብረላ ጥንታዊት ከተማ ድሬዳዋ ኢና ናባኹም ክነብፅሕ። እንኳዕ ኣብፀሐኩም። ሕራይ፣ ክቡራት ተመልከትና፣ ከምቲ ትሪእዎ ዘለኹም ከምዚ ብዝደመቐ መልክዑ ንኽነኽብር ዝሓገዘና ምምሕዳር ድሬዳዋ እዩ። ኣብ ድሬዳዋ ድማ ሃይማኖት ማዕርነት፣ ብሄር ማዕርነት ብጣዕሚ ጎሊሁ ዝረኣየላ ዓባይ ከተማ ሃገርና እያ። ካብዚ በዓል ምኽባር ጥራሕ ዘይኮነ፣ ምክእኣል ሃይማኖት፣ ፍቕሪ፣ ሓድነት ክንመሃር ኢና። ኣብዚ ኣብ በዓል ተረኺቦም ዘለዉ ተዓደምትና ዓረፋ በዓል ንምብዓል ምስ እስላም ወይ ድማ ሙስሊም ማሕበረሰብ ብሓደ ጎረባብቲ፣ ኣሓት፣ መተዓብይቲ፣ መናብርቲ፣ መሳርሕቲ ክርስትያን ኣሓትና እውን ኣለዉ። ብሓደ ኢና ክነኽብር፣ እዚ መኣዲ እዚ ብሓደ ኢና ክንቋደስ ማለት እዩ። ሰናይ ዓረፋ፣ ርሑስ ዓረፋ ክንብል ንፈቱ ደጊምና። ሕራይ፣ እንኳዕ ደሓን መጻኹም ኢለ ኣለኹ። ካብዚ እየ ክጅምር። መጀመርያ ሽምኽን ኣበይ ከባቢ ከተማ ድሬዳዋ ከም ትነብርን ኣላልይለይ። ድሬዳዋ በሃይማኖትም በዘርም በምንም ተኸባቢሩ ዝነብር ሰብ እዩ። ሕራይ፣ ኣብ ድሬዳዋ ክንደይ ዓመት ተቐሚጥኪ? ወይ 87 እየ መፂአ። 87 ኢኺ መፂእኺ። ብዙሕ ዓመት እዩ፣ ዳርጋ 20 ዓመት ሓሊፉ ኣሎ። እስኪ ከመይ ነይሩ ኣቀባብላ ከተማ ድሬዳዋ? ምስ ክርስትያን ኣሕዋትኺ ከመይ በዓል ተሕልፍዮ ነይርኺ? ሎማዓንቲ ድዩ ብህምዚ ሰሪሞኒ ነኽብር ዘለና ወይስ ኩል ግዜ ኢኹም ብሓንሳእ ተኽብሩ? ናይ ጾም ኣፍጢራን ብሓደ ኢና ምስቶም ክርስትያን ብሓደ። ናያቶም በዓል ክኾን እንተሎ ንሕና ንኣቶም ኣኽቢርና፣ ንሳቶም እውን ናይና ኣኽቢሮም። ብጣዕሚ ደስ ዝብል፣ ድሬዳዋ ብጣዕሚ ብሃይማኖትም ብኩሉም ተኸባቢርና ንነብር ሰባት ኢና። በርግጥ፣ ኣብ ሃገርና ኣብ ሓደ ከባቢ ጥራሕ ኣይኮነ ከምዚ ዓይነት ምትሕልላይ ምክብባር እዩ ዘሎ። ኣነ ካብ ዝረኣኽዎ ኣብ ከተማ ድሬዳዋ ብጣዕሚ ጎሊሁ ይረአ። ጋሻ ተቐባልነቱ፣ ፍቕሩ፣ ሓልዮቱ ብጣዕሚ ርእየ ኣብዛ በዓል እዚኣ ከኽብር ክመጽእ ከለኹ እሞ፣ ሚስጥር እዚ እንታይ እዩ ትብሊ? ክቡር ከንቲባና ብጣዕሚ፣ ብጣዕሚ ጽቡቕ ብሰላም ብጸጥታ ዙርያ ብደንብ ስለ ዝሰርሑ ብዬ እየ ዝኣምን። ብጣዕሚ ጽቡቕ ጥንታዊ እዩ እዚ ምትሕልላይ እዚ ኢለ እየ ዝሓስብ። ካብ ቀደም ኣትሒዙ እዩ ድሬዳዋ ካብ ቀደም ብፍቕሪ ናይ ድሬዳዋ ህዝቢ ብምሉኡ ጋሻ ተቐባላይ እዩ ድሬዳዋ ክብለኪ። ሎማዓንቲ ዓረፋ እዩ እሞ፣ ንመላእ ሙስሊም ከምኡ ድማ ንሰዓብቲ እምነት እስልምና ከተማ ድሬዳዋ ኩሉ ዓለም ከምኡ እውን ተጋሩ እውን መልእኽቲ ምሕላፍ ትኽእሊ ኢኺ። ያው ንመላእ ኢትዮጵያ ሙስሊም ህብረተሰብ እንኳዕ ንዒድ ኣልሓዳ ኣብጽሐኩም ይብል። ክብረት ይሃበለይ። ናብ ሓፍተይ እየ ክሸግር። ሎማዓንቲ ዓረፋ እዩ። በዓል ዓረፋ እንታይ ማለት እዩ? ብኸመይ ኢኽን ተኽብርኦ? ያው በቃ ብፍቕሪ ብሓጎስ ነኽብሮ፣ ተሰባሲብና ምስ ቤተሰብ ነኽብሮ፣ ሙስሊም ክርስትያን ኩሉ ብሓደ ኮይና ነኽብሮ ምስ ጎረባብቲ እና ደስ ዝብል። ክርስትያን ኣሓትኽን እንታይ እንታይ ይሕግዛኽን ኣብ በዓል ዓረፋ በዓል? መፅአን የሳርሓና፣ እንኳዕ ኣብፅሐክን ይብላና ብናግኡ እውን እና በቃ ፅቡቕ ግንኙነት እዩ ዘለና። ተኸፊልካ ምንባር ከ ምስ ሙስሊም ማሕበረሰብ ዘሎ፣ በተለይ ዓረፋ ናይ ምሕረዲን ናይ ምክፋልን በዓል እዩ እሞ፣ እቲ ምክፋል ምስ ዘለዎ ምስ ዘይብሉ ምስ ስኡን ምስ ርኹብ ከመይ እዩ ሕጊ እስልምና ዝእዝዝ? ከመይ ኸ ትኸውንኦ? ብጣዕሚ እዩ ደስ ዝብል። ያው ለለዎ ሰብ በዓል ሃፍቲ በይኖም ኣይበልዑን፣ ለለዎም የካፍሉ እዮም። እና በቃ ደስ ይብለኪ። እቲ ምትሕልላይ ናይ ሃይማኖት ኣብዚ ከተማ እዚ ጎሊሁ ዝረአ ይመስለኒ። እወ፣ ከምኡ ዶ ብጣዕሚ። ይስምዓኪ? እወ፣ እንታይ እዩ ብጣዕሚ። ምኽንያቱ? ያው እቲ እስልምና ዝፈቐዶ ኣብ ተግባር ስለ ለውዕልዎ ይመስለኒ። ኣነ ከምዚ ዓይነት ፍቕሪ፣ ከምዚ ዓይነት ምትሕልላይ፣ እወ። ከምዚ ዓይነት ምትሕስሳብ ብሓቂ ሪአ ይፈልጥ። እወ። ብሓቂ ኢለ ትኽክል። ብርግፀኝነት ክዛረብ ዝኽእለሉ ትኽክል። ዕድል ፈጢረለይ ህዝቢ ድሬዳዋ ንምምሕዳርን እሞ፣ እወ። ከመይ ክትገልፅዮ ፍቕሩ? ካብኡ ድማ ናይ እንኳዕ ኣብፀሐኩም መልእኽቲ እውን ብኡ ጌርኺ። ዝገርም ፍቕሪ እዩ ነይሩ ኣብዚ ዓዲ። ሕጂ እንተለይኮነ ካብ ቀደም ኣትሒዙ ማለት እዩ፣ ካብ ጥንቲ ድሬ ፍቅር ሃገር ይበሃል ንሰምዕ ነርና፣ መቐለ ኮይና ማለት እዩ። እወ። ያው ከምቲ ዝሰማዕኽዎ ለ መፂኡ፣ ያው እሱ እዩ ተፀቢዩኒ ማለት እዩ። እና ደስ እዮም ዝብሉ ብጣዕሚ፣ ጋሻ መኽበርቲ እዮም፣ ተሓባበርቲ እዮም። ብጣዕሚ ደስ ዝብል ዓዲ እዩ፣ ፍቕሪ ዓዲ እዩ፣ ናይ ፍቕሪ ዓዲ እዩ። ናይ እንኳዕ ኣብፀሐኩም መልእኽቲ ተሊኪ? እሺ፣ ያው ንመላእ ህዝቢ ሙስሊም ሕብረተሰብ እንኳዕ ላብ ዒድ ኣልኣድሓ ብሰላም በፅሐና ይብል። ቀፂሉ ለ ከንቲባና ክቡር ከዲር ጁሃር ምስ ቤተሰቡ እንኳዕ ናብ ዒድ ኣልኣድሓ ብሰላም በፅሐካ ይብል። እንኳዕ ኣብፀሐኪ መርየም። እንኳዕ ሓቢሩ ኣብፀሐና። ክብረት ይሃበለይ። እንታይ ክብሉ ሰሚዐ፣ መብዛሕትኡ ነባራይ ከተማ ድሬዳዋስ ኣብ ዝኾነ ዕዳጋ ከይድኺ፣ ብዙሕ እውን ፀኒሐ እየ ኣብዚ፣ ከንቲባና ብጣዕሚ ዝገበረና ነመስግን ካብ ልብለኪ ብላዕሊ እዩ ዝደጋገም እሞ፣ እስኪ ከንቲባኹም ዝሰርሐልኩም ስራሕ እንታይ እዩ? ንምንታይ ኢኹም እንደዚ ተፈቒሩ? ምክንያቱ ናብ ካልእ ከተማ፣ ናብ ካልእ ክልልን እዚ ክተኣታቶ ስለ ዝግብኦ ናይዚ ሚስጥር ምፍላጥ ደልየ እሞ፣ ብዙሕ ግዜ ተለመደን ኣመሓዳርኻ ምንኣድ፣ ኣመሓዳርኻ ምፍታው እሞ፣ ከንቲባ፣ ክቡር ከንቲባ ከዲር ጁሃር። ኣይተ ከድር ጁሃር ምስ ህዝቢ ድሬዳዋ ዘለዎም ርክብ ዶ ብሓፂሩ ትገልፅለይ? እወ፣ ከንቲባና ኣቶ ከዲር ጁሃር ምስ ህዝቢ ትሕት ኢሉ እዩ፣ ታሕቲ ውርድ ኢሉ እዩ ልርኢ። ድኻታት ይርኢ፣ ሕሙማን ይርኢ። ባዕሉ ወሪዱ ሪኡ፣ እዚ ችግር ነሎ፣ ብኻሊእ ሰብ ተይኮነ ባዕሉ ወሪዱ እዩ፣ ትሕት ኢሉ እዩ ልርኢ ማለት እዩ። እቲ ደሞ ንረኣዮ ችግር ደሞ መፍትሄ ባስቸኳይ እዩ ልገብር። ማለት እሱ እዩ ዝበለፀ ደሞ ብህዝቢ ለፍቶዮ ማለት እዩ። እዛ ከተማና ላ ትርእያ ኣለኺ፣ ኣብ ለውጢ እያ እኒኣ። ሕዚ ብፅቡቕ እያ እኒኣ። ከተማና ድሬዳዋ ከምዚ ኣይነበረት መጀመርያ። ሕዚ ማሻላ እያ እኒኣ። እሺ። ትኽክል ኢኺ፣ ርእየ ኣነ እውን። እወ። ፈትየ እየ ከይቀሪ እየ ዝፈርሕ ኣብዚ። ናቕርየኪ ኢና እንሻላ። ናይ ብሓቂ። እወ። ፈትየ ሕዚ እየ። ከተማና ሪእኽያ እኒኺ፣ ፀቢቓ እያ ማሻላ። ድኻታት ርኢ፣ ገዛ ዘይብሎም ብዙሓት ሰባት እኒአው። ገዛ ዝፈረሶም ሰባት እኒአው። እሱ ገዛ ተሓድሽሎም፣ ኣቑሑት ዘይብሎም ኣቑሑት ተገይሩሎም። ትሕት ኢሉ እዩ ሪኡ፣ ብኣጠቃላይ ትሕት ኢሉ እዩ ሪኡ። ለዞም ለህዝቡ ዝነብር ከንቲባና ዓሙ እዩ ዝነብር። ፅቡቕ። ሙስሊም እውን ምስቲ ምዃኑ ሎማዓንቲ እወ። እሱ እውን ኣውደ ዓመት የኽብር ኣሎ እዩ። እወ። ኣጋጣሚ ኣብ ማእኸልና ክግነ ኢና ሓሲብና ነይርና፣ ግን ብናይ ስራሕ ምኽንያት ኣብ ማእኸልና የለን እሞ እወ። ፍቕርኽን ናይ እንኳዕ ኣብፀሐካን መልእኽቲ ክተሕልፊ እወ። ሃየ ዕድል እኒኦ። እሺ፣ ክቡር ከንቲባና ኣቶ ከዲር ጁሃር፣ እንኳዕ ለዒድ ዓረፋ ምስ መላ ቤተሰብካ እንኳዕ ኣብፀሐካ ይብል። ለኢትዮጵያ ህዝቢ ኩላ እንኳዕ ለዒድ ዓረፋ ኣብፀሐኩም ይብል። ዒድ ዓረፋ ማለት ለይብሉ ሃብታም ሓሪዱ ለዘይብሉ ጎረቤቱ ልርእየሉ በዓል እዩ። ንሕና ላ ሃሙ ኢና ክንቕፅል ኣለና፣ ባህልና እዚ እዩ። እንኳዕ ለዒድ ዓረፋ ብሰላም ኣብፀሐኩም ይብል። Baga ayyaana Arafaan isin ga'een jaa. ክቡራት ተመልከትና፣ እዚ ካብ ከተማ ድሬዳዋ ናባኹም ብፍሉይ ምድላው ዝበፅሕ ዘሎ ፍሉይ ምድላው በዓል ዒድ ኣልኣድሓ እዩ። ብኩሎም ቋንቋታት ትከታተሉ ዘለኹም ክቡራት ተመልከትና፣ ሕዚ እውን ምሳና ፅንሑ። ንቕፅል ኢና። ክብረት ይሃበለይ፣ መን ክብል፣ እንኳዕ ለብፅሐካ። ሽመይ ሓሰን ወሃብ ይበሃል። ነባሪነተይ ድሬዳዋ 02 ቀበሌ። ኣብዚ ልዕሊ 25 ዓመት ይገብር ካብ ዝመፅእ ማለት እዩ። ቆልዑ ወሊደ ኣብዚ ስራሕ ይሰርሕ ኣለኹ ማለት እዩ። ኣብዚ ኩሉ ብሄርን ብሄረሰብን ሃይማኖት ተይፈለየ ብሓደ ዝነብር፣ ኩሉ ብሓደ ሃይማኖት ዝኽብር፣ ኩሉ ማንኛው ነገር ኩሉ ተስማሚዑ ዝነብር እዩ፣ ብዘይ ምንም ብዘይ ምግናን። ኣብ ድሬዳዋ ተሞቺካ ዲኻ ትነብር? ብማንነትካ ዘብፅሐካ ነገር ኣሎ ዶ? ኣጋጢሙካ ዶ ይፈልጥ? እስኪ እዚ። ኣብዚ ኣነ ምንም ተመችኒ እየ ዝነብር። ስለተመቸወኒ ኣብዚ ምንም ብዙሕ ዓመት ክነብር ዝኸኣልኩ። ድሬዳዋ እንኳዕ መጻኹ ዶ ትብል ወይስ ድሬዳዋ መዓስ እየ ዝወፅእ ናብ ትግራይ ወይ ገዛ ኢልካ ትፈልጥ? ከምኡ ዓይነት ስምዒት ዝሰምዐካ ግዜ ነይሩ ዶ? ኣነ ምንም ከም ገዛይ ገይረ ዝሪኦ እምበር፣ ከም ተወለድኩሉ እምበር፣ ምንም ካሊእ ወይ ዝመጻኹ ኣይመስለኒ። ኣብዚ ተወሊደ ዝዓበኹ እዩ ዝመስለኒ ኣነ እውን። እና ጽቡቕ ዓዲ እዩ፣ ምንም ዘኽፍኣና ነገር የለን። ከመይ ኢኻ ተኽብሮ ሕዚ በዓል ኣብ ድሬዳዋ? በይንኻ ምብላዕ ሓራም እዩ ዳርጋ። እዋ። ከመይ ኢኻ ተኽብሮ? ሓራም እዩ። እስልምና ከም ዝዘካ ወላሂ እንተሊኳ ሓሪድካ ኣብ ሰለስተ ከፊልካ ኣካፍል እዩ ዝብል። ካብኡ ቀፂሉ ድማኒ ጎረቤትካ ካብ እስልምና ወፃእ ካሊእ ሃይማኖት ዘለውን ኩሉ ተኸፋፊልካ ብሓንሳብ ምብላዕ እምበር እዚ ዝትሎ የለን። ከም በሪ ክፍቲ እዩ በቃ። ምንም ዝመፀስ በቃ ናይ ኩሉ እዩ፣ በዓልስ ናይ ኩሉ እዩ፣ ናይ ሓደ ትሎ የለን። በቃ ሽዑ ዝመፅስ ጋሻ እንዲያውም ካብ ናትካ እስልምና ካሊእ ተኸታሊ ዝመፅእ ብዙሕ ሰብ እዩ ዝመፅእ በቃ። ምክንያቱ ሽዑ ምሳኻ ክፃወት፣ ምሳኻ ክሕልፍ ዝመፅእ ንምንታይ መፀ ዝብል የለን በቃ። ተዝመፀለይ ዝብል እምበር ንምንታይ መፀ ዝብል የለን። ብሓንሳብ ብፍቕሪ ዘሎ በሊዑ ሰትዩ ተቃሊሱ ንፅባሕ ዝበሃል የለን፣ ንምሕዳር ዝበሃል የለን በቃ። ዘሎ በቃ ንሽዑ በሊዕኻ ተሓጒስካ ምውዓል እዩ። ብጣዕሚ ፅቡቕ። ግን ተመክሮ ተልዩ ተተካፍሉና ደስ ይብለኒ። ማለተይ እዚ ህንፀት እዚ ብዝተምህሮ ድዩ መፂኡ? ማለት ግራ ዝኣቲ ናይ ምትሕልላይ ናይ ምፍቓሪ ባህሊ እዩ እኒኦ እሞ፣ ፍቕሪ ዘምህሩ ኣካላት እኒኦ ድዮም ኣብዚ? ካብ ካልእ ክልል ብዝተፈለየ ማለት እየ። ኩሉ ማለት ኩሉ ብዚ ሃይማኖቱ ብዝእዝዞ መንገዲ ተኸይዱ እኮ ኩሉ ማንኛውም ፍቕሪ እዩ ዝሰብኽ። ምንም ይኹን ሰብ ከም ሰብ መጠን ሓደ እዩ። ምንም ዝተፈላለየ ሃይማኖት ይሃልዎ እምበር ሓደ እዩ። እዚ ድማ ዝበለፀ ድማ ኣብ ተግባር ክረአ ኣለዎ። እዚ ግዴታ እዩ። ንባዕልኻ ክትብል ክተኽብር ከለኻ ንባዕልኻ ክትከብር ተበሊኻ ናይ ሰብ ክተኽብር ኣለካ። እና ንዚ እዩ። ክብረት ይሃበለይ። ሎማዓንቲ ዓረፋ እዩ። ፍሉይ ምድላው በዓል ዓረፋ ኢና እኒኤና። ኣለኒ ትብልዎ መልእኽቲ እውን ዕድል ምሃብ እዩ። እዋ፣ ማለት ክሕልፎ ዘለኒ መልእኽቲ ዝብሎ ፅቡቕ እዩ። ምስጋና ክቡር ከንቲባ ከድር ጀሃር ንዚ ኩሉ እዚ ኣብዚ ዝነበረ ፀገም ምንጪ፣ ምክንያቱ ንዚ ፅቡቕ ስራሕ ክምስገን ዘለዎ ጉዳይ እዩ። ኣብዚ ዝምስገነሉ ንምንታይ ተፈለየ ነገር ዘይኮነስ ድሬዳዋ ተወሊዱ ዝዓበየ ስለ ዝኾነ ፀገምን ኩሉ ስለ ዝፈልጦ፣ መውፅኢ መእተዊ ኩሉ ዝፈልጦ፣ ፀገም ዘሎ ኩሉ ምንም ግዜ ከይወሰደ ህዝቡ ምምሕዳር ቀልጢፉ ፍትሒ ክረክብ ከም ዝጀመሮ ሕጂ እውን ክቕፅል ኣለዎ፣ ፅቡቕ እዩ ዝብል ምምሕላፍ መልእኽቲ ክሕልፍ ደሊ። ናይ እንኳዕ ኣብፀሐኩም መልእኽቲ። እዋ፣ ኣብ ኢትዮጵያ ዘለዉ ኣመንቲ እስልምና ንቤተሰበይን ብቐላ ኣብ ኢትዮጵያን ካሊእ ኣብ ወፃእን ዘለዉ እንኳዕ ኣብፀሓኩም፣ እንኳዕ ኣብፀሓና ክብል ይደሊ። ንተመልከትና ሙሉእ ስምኻን ዝመፃኻሉን ንገረለይ። ሽመይ ኤፍሬም ግርማይ ይበሃል። ድሬዳዋ ተወሊደ፣ ድሬዳዋ ኣዲገ፣ ነባራይ ድሬዳዋ እየ። ትግርኛ ትምክር ኢኻ መስለኒ። ንእሽተይ ንእሽተይ ንሞክር እየ። ንእሽተይ ንእሽተይ። ብጣዕሚ ፅቡቕ። በዓል ከመይ ኣሎ? በዓል ፅቡቕ እዩ። ፅቡቕ እዩ። እስኪ ንፈለማ ግዜ ዲኻ ምስ ሙስሊም ኣሕዋትካ ተኽብር ዘለኻ ወይስ ዘኽበርካዮም ዓመታት ትዝክሮም ኣለካ? ድሬዳዋ ሙስሊም ክርስትያን ምፍልላይ የብለይ። ሃቢርና በዓል ሓዘን እውን ሃቢርና ንሃልፍ እምበር መፈለላይ የለይ ድሬዳዋ። እንታይ እንታይ በዓላት ምስ ሙስሊም ኣሕዋትካ ኣሕሊፍካ ትፈልጥ ቅድም ሕዚ? ኢድ ኣል ዓረፋ፣ ኢድ ኣል ኣድሃ፣ ኢድ ኣል ፈጥር፣ ከምኡ እውን ናይ ክርስትያን በዓል ገና፣ ስቅለት እውን። ብሓደ። እወ። ካብ ናይ ሙስሊም በዓል ደስ ዝብለካ፣ ክትበልዖ ደስ ዝብለካ ምግቢ እንታይ እዩ? እንታይ ትዝክር? ምግብ ሜቢ ሳምቡሳ፣ ሾርባ ሞክሪ። ካልኦት ከተማታት ናይ ሓደ ብሄር በዝሒ ትርኢኻ፣ ኣብዚ ግን ብጣዕሚ ስብጥር እዩ እኒኦና። እዚ ነታ ከተማ መልክዕ ሂብዋ፣ ክብሪ ሂብዋ፣ ሞገስ ሂብዋ ኢልካ ትኣምን ዶ? እወ፣ ቢኮዝ ድሬዳዋ ንእሽተይ ኢትዮጵያ እያ። ብዙሃት ብሔር ብሔረሰባት እኒዎ። ኣቢርና ንነብር እምበር ምፍልላይ የብለይ። ድሬዳዋ ንእሽተይ ኢትዮጵያ ብቻ ዘይኮነስ ተመክሮ ንዓለም እውን ክትከውን ትኽእል እያ። እወ። ፍቕሪ ምስቲ ናይ ድሬዳዋ ዝስበኽ ፍቕሪ ሰብ ይናፍቓ እዩ እሞ፣ ከም ናይ ድሬ ህዝቢ ፍቕሪ እዩ፣ ድሬዳዋ ዘይረሃ እዩ፣ ካልእ ነገር ይፈልጥን ይበሃል ነይሩ። ብወረ እየ ዝሰምዕ ነይረ። መፂአ ግን ረኪበዮ እየ። እወ። ካብ ድሬዳዋ ወፃኢ ኣብ ኢትዮጵያ ከተማ ኣብ ሓንቲ ከተማ ነበርቲ ትበሃል ኣበይ ትነብር? ሜቢ መቐለ። መቐለ? እወ። ንምንታይ? ብዙሃት ፍትወተይ መቀለ ኣለዎ። መቀለ ክነብር እዩ ይመስለኒ። ሓራይ፣ በዓል ሎማዓንቲ ከምዚ መልክዑ ነኽብር ኣለና። መልእኽቲ ክበፅሐኩምን ትሕልፎ ዝደሊልካዮ መልእኽቲ ተሊካ። ምናልባት እንኳን ኣብፃኹም ንህዝቢ ሙስሊም፣ ኩሉ ናይ ኢትዮጵያ ሙስሊም ማህበረሰብ እንኳ ኣብፃኹም ንብል ንፈትየ። ከምኡ እውን ምስጋና ኣለዎ ናይ ከተማ ምምሕዳር ድሬዳዋ፣ ብዋናነት ድማ ከንቲባና እጅግ እጅግ ምስጋና ይገባኦም ዝብል እዩ። ክብረት ይሃበለይ፣ ኣነ እውን ይቐኒየለይ። እሺ፣ ቀኒየለይ። ነባሪ ከተማ ድሬዳዋ ኢኻ? ክንደይ ዓመት ተቐሚጥካ ኣብዚ? 96 ዓመተ ምህረት እየ መፅየ። 96 ዓመተ ምህረት መፅየ ስጋብ ሎሚ ኣለኹ። እንታይ ትሰርሕ ኣብዚ? ቀፃሊ እውን ክቕፅል ኢለ ዝግምት። ውፃእ ከይትባል ዝፈራሕካ ክቕፅል እየ ትመስል። ገና። ኣጆኻ፣ ኣብዚ ድሬዳዋ። ብሽፍርና እየ ዝነብር ዘለኹ። ሽፍርና። ትፈትዋ ኢኻ? ብጣዕሚ፣ ብጣዕሚ እየ ዝፈትዋ። ድሬዳዋ ብጣዕሚ እየ ዝፈትዋ። ካብ ዓይንኻ ይፍለጥ። ብጣዕሚ፣ እወ፣ እወ፣ ድሬዳዋ ምስ ብዙሕ ሰባት እየ ዝዘራረብ። ዋላ ሓደ ሓደ ሰባት ከምዚ ኮይኑ ድሬዳዋ ከምዚ እያ፣ ኖ፣ ኣይኮነን እየ ዝብል። መስመር ክሓልፍ ይኽእል እዩ። ምናልባት ስምዒታዊ ኮይነ። ብጣዕሚ ድሬዳዋ ምስ ብዙሓት ሰባት ዝከራኸረሉ እዩ። ዋላ ብሰፈር ይኹን ዋላ ብገለ ከም ድሬዳዋ ዓይነት ብዙሕ ዓዲ ከይደ እየ። ብዙሕ ዓዲ ከይደ እየ። ዘይከድክዎ ምስ ሹፌር እውን ምዃንካ? እወ፣ ጎጃምን ጎንደርን ኣይከድኩን። ትኸድ ኢኻ፣ ጎንደር ዝተወሰነ ከይደ ኣለኹ ስጋብ ንፋስ መውጫ። ግን ከም ድሬዳዋ ዓይነት ግን ካብ ትውልዲ ዓዲ ቀፂሉ ድሬዳዋ በቃ ናይ ሰላም ዓዲ። ኣብ ሓደ ሓደ ከባቢ ሕዚ እንድሕር ኢኻ፣ ዝተሰኣነ ዘየለ ከሎ፣ ዝጠፍአ ዘየለ ከሎ፣ ምድፋእ ትርኢ ኢኻ ኣብ ሓደ ሓደ ከባቢ። ካብ ድሬዳዋ ድማ ካብቲ ሰላም ዝረኸብካዮ ፍቕሪ ካብ ገጽካ ይረአ እሞ፣ እዚ ፍቕሪ እዚ ከስተማቕሩ እንታይ ክገብሩ ኣለዎም? እንታይ እዩ ሚስጥር እዚ? እስኪ መልእኽቲ ሕልፈለይ። ሚስጥሩ ናይ ካብ ላዕሊ እዩ ዝጅምር። ካብ ላዕሊ ክጅምር፣ ኣብ ላዕሊ ሰላም እንድሕር ኮይኑ፣ ኣብ ታሕቲ እውን ሰላም እዩ ዝኸውን። ካብ ገዛኻ ማለት እዩ። ገዛኻ ሰላም እንድሕር ኮይኑ፣ ቤተሰብካ ኩሉ ሰላም ይኸውን። ኣቦ ሰላም እንድሕር ኮይኑ፣ ቤተሰብ ኩሉ ሰላም እዩ ዝኸውን። ብቁርኣን እውን እንድሕር ርኢኽዮ እኮ፣ ቁርኣን ናይ ሰላም መንገዲ እዩ። ዘሩ እስላም ማለት እኮ ናይ ሰላም፣ ሰላም እዩ ማለት፣ እቲ ባህሉ ሰላም እዩ። ብክርስትና እውን በዓል እንጀራኻ ከም ባዕልኻ ፍቶ እዩ ዝብል። መጽሓፍ ቅዱስና ከምኡ እዩ ዝብል። በዓል እንጀራኻ እንድሕር ዘይፈቲኻ፣ ካልእ ክትፈቱ ኣይትኽእልን። ምኽንያቱም ፍቕሪ ካብ ሃይማኖት እዩ ዝጅምር። ሃይማኖትካ ኣኽቢርካ፣ ሃይማኖትካ ዝበለካ እንተዘይጌርካ፣ ናይ ሰላም ሰብ ክትኮን ኣይትኽእልን። ሕጊ እዩ እዚ፣ በቃ ሕጊ እግዚኣብሔር እዩ እዚ። ብንስልምና እውን ፍቕሪ እዩ። እስልምና ማለት ፍቕሪ ባዕሉ እዩ። ክርስትና እውን ከምኡ እዩ። ምንም ፍልልይ የለውም፣ ኣይብሉን። ስለዚ ሃይማኖትካ እንድሕር ኣኽቢርካ፣ ሰብ እውን ተኸብር። ኣብታ ሕጊ ስለ ዘላ፣ ኣብታ ሃይማኖት ሕጊ ስለ ዘላ፣ እቲ ሕጊ ባዕሉ ስለ ዝነግረካ፣ እዚ እየ ዝብል ኣነ። ንህዝቢ ድሬዳዋ ዘለካ ፍቕሪ፣ ኣኽብሮት፣ ክዓጻኩም መልእኽቲ። ህዝቢ ድሬዳዋ ደኣ እንታይ ብጣዕሚ ኣፍቀሮ ብስሩ እንታይ እሞ። ህዝቢ ድሬዳዋ በቃ ሰላም እዩ፣ እንታይ እሞ ክብለኪ። ኣነ ገጠር እውን እፈልጥ እየ፣ ስጋብ ብዙሕ ገጠራት ወፂአ እየ። ህዝቢ ሃረርጌ እንታይ ይፈልጥ፣ የዋህ ህዝቢ። ብዙሕ ነገር ኢኻ ትመሃረሉ። ብጣዕሚ ብዙሕ ነገር። ድሬዳዋ ናይ ሰላም ዓዲ እዩ። እዛ ናይ ሰላም ዓዲ እዚኣ ሪኡ ከዓ ኩሉ ክፍለ ሃገር፣ ኩሉ ኢትዮጵያ ሰላም ዘይብሉ እንድሕር ኮይኑ፣ እዛ ዓዲ እዚኣ ኣብ ኩሉ ቦታ ይውረ፣ ብዛዕባ ድሬዳዋ ኣብ ኩሉ ቦታ እዩ ዝውረ። ሓደ ሓደ ግዜ ክንደዋወል ከለና ብዛዕባ ድሬዳዋ ናይ ሰላም እንታይ እዩ ዝውረ እና ኩሉ ኢትዮጵያ ሙሉእ ብናይ ድሬዳዋ መንገዲ፣ ብናይ ድሬዳዋ እንታይ ስሙ ተኸቲሉ ሰላም ንክኸውን እምነ። ንኩሎም ናይ እስልምና ይኹን ነዛ መዓልቲ እዚኣ፣ ነዛ ሰዓት እዚኣ ዝበፃሕናላ ንኩሉ ናይ ኢትዮጵያ ህዝቢ፣ ናይ ድሬዳዋ ህዝቢ ንኩሉ ኣብፅሐኩም ክብል እደሊ። ክብራትን ክብራንን ተመልከትና፣ ከምቲ ትከታተሉና ዘለኹም ፍሉይ ምድላው በዓል ዒድ ኣልኣድሓ ካብ ከተማ ድሬዳዋ ናባኹም እናበፅሐ ይርከብ። ብኸምዚ ናይ ፍቕሪ ትምኒት ድሬዳዋ ዘለዋ ሃፍቲ እናገለፅና፣ ከምኡ ድማ በዓል ዓረፋ ብኸመይ ክኽበር ኣለዎ እናበልና እናውጋዕና ንርከብ። ኣብ ከተማ ድሬዳዋ ኢትዮጵያውያን ጥራሕ ኣይኮኑ ተኸባቢሮም ዝነብርሉ፣ ወፃእተኛታት ዜጋታት እውን ከም ዓዶም ተሰሚዕዎም ብፍሉይ ፍቕሪ ዝነብሩላ ከተማ ኮይና ኢና ረኺብናዮም። ሕዚ ወግዕ ዘካይድ ምስ ናይ ወፃኢ ዜጋ እዩ፣ የመናዊ እዩ። ኣብ ከተማ ድሬዳዋ ይነብር። ድሬዳዋ ከመይ ትፈልጣ ክብሎ እየ። ሓቢርኩም ንፅንሑ። ስሜ አክረም ሰዒድ ሳልም ባጅባዕ እባላለሁ። ባለቤቴ ሙንታ መሐመድ የመቀሌ ልጅ ነች። አሁን ይሄ ልጅ ያለ መልቸረን እኛ ራሳችን እና እሷ እናቷ ኤርትራዊ ነች፣ አባቱ እሱም መቀሌ ነች። ይሄ ልጅ ደግሞ ከኔ ነው። ይሄ ልጅ ራሱ የስምንት የ10 አገር ዜጋ ቅልቅል ነው፣ ሚክስ ነው። የራሱ ድሬዳዋ ነው። ኣብ ጽሑፍ ናይ ዓረፋ በዓል ኩሉ ዓም ወንቱም ብኸይር። ሎማዓንቲ ዓረፋ ንምኽባር ኢና ተራኺብና ዘለና እሞ ብዙሕ እናውጋዕና ጸኒሕና ኢና። ዓረፋ ንዓኺ እንታይ እዩ? ብኸመይ ከ ምስ ሙስሊም ኣሕዋትኪ ተኽብሪ? የተለያዩ በተለይ ጎረቤቶቻችን የእስልምና እምነት ተከታይ ጎረቤቶች አሉን፣ እናት አባት እህት ወንድሞች አሉን፣ ጓደኞች አሉን። ከነሱ ጋር እንግዲህ በፍቅር እናከብራለን። በዓል ሲደርስ ይታወቃል። ኢትዮጵያ ውስጥ ያው የክርስትናውም የእስልምናውም በዓል ሲደርስ ሴሬሞኒያል ነገሮች አሉትና ሁላችንም ይናፍቁናል እነዛ በዓሎች በቀረቡ ቁጥር። ብጣዕሚ ሓጊዝኽኒ ኢኺ። ያው ትግርኛ ስለ ዝሰምዕ ኢለ እየ። ብጣዕሚ ሓጊዝኽኒ ኢኺ። ስራሕኺ ዳርጋ ገዲፍኺ ሓደ ሓደ ግዜ ዋላ ኣነ ተሰኪፈ ሓደ ሓደ ኮንታክት ንምግባር ሎማዓንቲ ዝተዕርፍ ኣብ ዝበልኩሉ ሰዓት ደዊልኺ ከይተረፈ ሎማዓንቲ እንታይ እንታይ ክንሰርሕ ትብልኒ፣ ምስ መሓዙትኺ ምስ ክርኺ ኮይንኺ ማለት ለየድክም ዲ ኮይነ ድሬዳዋ የድክም እንዲ ፀሓይ እውን እዩ ብጣዕሚ ዝድክም። ፀሐዩ ባይዘዌ ለእኛ ኤነርጂያችን። ምናልባት አንቺም እየመሰከርሽ ነበር። የድሬዳዋ ሙቀትና ፀሐይ ስቲም ነው፣ ጤናማ ነው፣ ኢነርጀቲክ ነው ሰው። እንግዳ ተቀባዮች ነን። እንግዳ ስንቀበል ደግሞ አንድም የድሬዳዋን ታሪካዊ ዳራዎች እንድታውቁ እንፈልጋለን። ምንም ነገር ሚስ አርግተሽ እንዳትወጪ ስለምፈልግ ነው። ብዙሕ ግዜ እንድሕር ኢኺ ካብ ስኡን ንላዕሊ ዘለዎ ሰብ እዩ ዝጭነቕ። እንታይ እየ ክገብሮ፣ ናበይ እየ ክብፅሖ፣ ብዙሕ ነገር ስለ ዝሓስብ ማለት እዩ። እና ሰላም ክውስኾ ከሎ ግን ኣነ ኣብዚ ከተማ እዚ ዝረኣኽዎ ሃብታምን ድኻን ምፍላይ ኣብይኒ። ናይ ብሓቂ ሃብታምን ድኻን ክፈሊ ኣይከኣልኩን። መን እዩ ሃብታም፣ መን እዩ ድኻ፣ ዝተፈለየ ነገር እዩ ትርኢ። ኩሉ ተመሳሳሊ እዩ። ህዝብና ካብ ስታይ ይመሃር። ትግራይ ህዝብ ቅድም ሲባል በነበረው ልክ ጨዋ ህዝብ ነው፣ ሰላማዊ ህዝብ ነው፣ ልማት ናፋቂ ነው። ስለዚህ የተወሰኑ ኤሊቶች በሚፈጥሩት ውዥንብር እነሱ ችግር ውስጥ ሊገቡ አይገባም። ስለዚህ ይብቃ ልንል ይገባል። በተለይ እኛ እዚህ ሰላም ውስጥ ያለን ሰዎች ስለ እነሱ ልናስብ ድምጽ ልንሆናቸው ይገባልና እንኳዕ ለዓረፋ በዓል በሰላም ኣብጽሕኩም። ሎማዓንቲ ዓረፋ ንምኽባር ኢና ተራኺብና ዘለና እሞ ብዙሕ እናውጋዕና ጸኒሕና ኢና። ዓረፋ ንዓኺ እንታይ እዩ? ብኸመይ ከ ምስ ሙስሊም ኣሕዋትኪ ተኽብሪ? ያው ሃምቲ ተዛረበቶ ሓፍተይ ኩሉ ነገር ሰላም እዩ እሞ ካብ ሰላም ኢኻ ጽቡቕ ነገር ትረክብ። ካብ ሰላም ኢኻ ብሰላም ወጺኻ ብሰላም ትኣቱ እምበር ካብ ኹናት ካብ ጦርነት ልርከብ ነገር የለይ። እንትርፊ ህልቂት ሰብ፣ ሰብ ይሃልቕ፣ ህዝቢ ትግራይ ይጠሚ፣ ብዙሕ ነገራት ወላዲት ትግራይ ትበኪ እና የብቅዕ ኢና ንብለ ንሕና ሰላም ኢና ንደሊ። ተጋሩ ኩሉ፣ ኩሉ ትግራዋይ ኩሉ ሰላም እዩ ልደሊ እና ብሰላም ንክነብሩ ህዝብና ብጣዕሚ ኢና ንምነ። ቀትሪ ለይቲ ሓሳብ ኮይኑና እኒኦ ስለ ሰላም እዩ። ትግራይ ሃመይ ኢላ እያ ሰላም ትረክብ፣ ሃመይ ኢላ እያ ሰላም ትረክብ እምበር ከዚ ንላዕሊ ጦርነት ኣየድልያ እዩ። ትግራይ ኣብ ልምዓት ሃመይ ጌርና ኢና ዓድና ነልምዕ ክንብል ኣለና ኩለና ማለት እዩ። በዚ ኣጋጣሚ እዚ እንኳዕ ኣብፀሐኩም ክብል ይፈቲ። ኣሕዋተይ፣ ደቀይ፣ ንኩላቶም ቤተሰብ ኩሉ መላእ ህዝቢ ትግራይ እንኳዕ ኣብፀሐካ ንዒድ ኣልኣድሓ ይብል ይፈቱ። እንኳዕ ኣብፀሐኪ ንዒድ ዓረፋ። እንኳዕ ሓቢሩ ኣብፀሐና በልያ። እንኳዕ ሓቢሩ ኣብፀሐና። ዒድ ሙባረክ። ዒድ ሙባረክ። እንኳዕ ኣብፀሐኩም። ንመን፣ ንመን? እነ ኑራ፣ እነ ራምራ ሓፍተይ። እንኳዕ ኣብፀሐኪ። እንኳዕ ኣብፀሐኪ። እንኳዕ ኣብፀሐካ ንስኻለ። እሺ። የቐንየለይ። ህዝቢ ሙስሊም፣ በተለይ ንህዝቢ ትግራይ ደሞ እንኳዕ ኣብፀሐኩም። ዕቑባ ማርያም በርሁ ይበሃል፣ ነባሪት ድሬዳዋ። ንመላእ እስልምና እምነት ተኸተልቲ እንኳዕ ንኢድ ኣልኣድሃ ኣብፀሐኩም ይብል። ብፍላይ ድማ ኣብ ድሬዳዋ ዘለኹም መሓዙትናን ኩልኻትኩም እምነት እስልምና ተኸተልቲ እንኳዕ ኣብፀሐኩም። ብፍላይ ኣብ ትግራይ ዘለዉ ኣሕዋት፣ ቤተሰብ፣ ዘመድ፣ ኩሉ ኣብ ትግራይ ትነብሩ እስልምና እምነት ተኸተልቲ እንኳዕ ኣብፀሐኩም ይብል። ትግራይ ዓድና ንዚ በዓል እንኳዕ ኣብፀሐኩም። ኢትዮጵያ ብምሉኡ ሙስሊም ኣሕዋትና እንኳዕ ኣብፀሐኩም። ድሬዳዋ ብምሉኡ ሙስሊም ኣሕዋትና እንኳዕ ኣብፀሐኩም። እንኳዕ ኣብፀሐኩም ክብል ዝደሊ፣ ምናልባት ኣብዚ ዘሎ ሴርሞኒ፣ ከድር ጁሃር ወድና እዩ፣ ምሳና ዝነብር ናይ ተወለዲ ድሬዳዋ እዩ። ምስ ቤተሰብካ ምስ ደቅኻ ሰላም ይሃብካ ይብሉ። Baga itti isiniin gahe, baga walumaanuu hizbii Islaamaa hundaanuu Iid Arafaatiin baga Rabbi isiniin gaheen ja'a. ለመላ ኢትዮጵያ ሕዝብ ሰላም፣ ፍቅር እንመኛለን። እንኳን ለኢድ አልአድሃ በሰላም ለመላው ኢትዮጵያ ሕዝብ፣ ለመላው ትግራይ ሕዝብ እንዲሁም ለድሬዳዋ ሕዝብ እንኳን ለኢድ አልአድሃ አደረሰን እላለሁ። ነዚ ምድላው እዚ ናባኹም ክነብፅሕ ዓብዪ ልዑል ምትሕብባር ዝገበረልና ምምሕዳር ከተማ ድሬዳዋ ኣዚና ነመስግን። ክብረት ይሃበልና። ደጊምና ንሰዓብቲ እምነት እስልምና እንኳዕ ኣብፀሐኩም ኣብፀሐና ክንብል ንፈቱ።